ናይ ሎሚ ትምህርትና ብዛዕባ ሎሚ or today እዩ። ብዙሕ ግዜ እንታይ ዝበሃል ንገብራ ኢና፣ ንጋገያ ኢና። ብዙሕ ግዜ ከምዚ ኢልና ንጽሕፍ፣ ሎማዓልቲ ኢሉ ዝጽሕፍ ሰብ ርኢ። ሎማዓልቲ፣ ሎም መዓልቲ ከምዚኣ፣ ሎም ምዕልቲ ከምዚኣ ኣላ። እዚኣ ድማ ሎማዓንቲ፣ ሎማዓንቲ፣ ሎማ እዚኣ ሎማ ዝብል ቃል እዩ። ሎማዓንቲ ዝብል ቃል ኣሎ። ሎማዓንቲ ራእይዎሞ። ሎማዓንቲ፣ ሎም ምዕልቲ፣ ሎም መዓልቲ፣ ሎም መዓልቲ። ብልምዲ ብዝኾነ ብዝመስለና ክንዛረብ ንኽእል ኢና። ግን ብዛዕባ ሎሚ እንተ ደኣ ንዛረብ ኣለና፣ you don't need to say፣ መዓልቲ ምውሳኽ ኣየድልየካን እዩ። ሎሚ መዓልቲ ክትብል ኣይትኽእልን ኢኻ። ጌጋ ኣበሃህላ እዩ። ጽባሕ መዓልቲ ኣይንብልን ኢና። ኣብነት ከምዚ ጽባሕ፣ ትማሊ ክንብል ከለና ሲ ትማሊ መዓልቲ፣ ትማሊ መዓልቲ ኣይንብልን ኢና። ትማሊ ነቲ ሓሳብ ትገልጾ እያ። መዓልቲ ምውሳኽ ኣየድልያን እዩ። ወይ ቅድሚ ትማሊ መዓልቲ፣ ወይ ጽባሕ መዓልቲ፣ ወይ ድሕሪ ጽባሕ መዓልቲ ኢልና ነቲ ቃል ከነባላሽዎ ኣይግባኣናን እዩ። ሎሚ እንተ ደኣ ኢልካ እኽልቲ እያ። ሎሚ ኣስመራ ክኸይድ እየ። ሎሚ ደብዳቤ ተቐቢለ። ሎሚ ክመጸካ እየ እምበር ሎማዓልቲ ክመጸካ እየ ኣየድልን እዩ። ሎሚ እንድሕር ኢልካ እኹል እዩ። ኣብ ጽሑፍ ክንለምዶ ኣለና፣ ኣብ ኣዘራርባ ድማ ክንለምዶ ኣለና። ሎሚ፣ ሎሚ ከምዚኣ ጥራሕ እኽልቲ እያ። ስለዚ እዚአን ከነቋርጸን ኣለና። ሎማዓልቲ፣ ሎም መዓልቲ፣ ሎም ምዕልቲ፣ ሎም መዓንቲ። እዚኣ እሞ ኸዓ መዓንቲ ሲ፣ እዚ ኸዓ ል ኸማን እንተዝኸውን ደሓን ነይሩ ማለት እዩ። ብዝኾነ ግን ከዘኻኽረኩም፣ ኩሉ ግዜ ነብስና ከነዘኻኽር ኣለና። ኣነ ዋላ ጌጋ ኮይኑ እንዳተሰማዓኒ፣ ንገዛእ ርእሰይ ይደግሞ እየ፣ ሎማዓልቲ ይብል። ግን ክንለምዶ ኣለና። ሎሚ፣ ጽባሕ እምበሪ፣ ሎሚ መዓልቲ፣ ጽባሕ መዓልቲ፣ ትማሊ መዓልቲ ዘብል ነገር የብልናን። ሎሚ፣ ጽባሕ፣ ትማሊ ከምዚ ኢልና ሓሳባትና ክንገልጽ ንኽእል ኢና። በሪሃትልኩም ክትከውን ተስፋ ገብር። ሰሰናዩ ጠጥዕሙ ንዓኻትኩም።